እዋናዊ ዜናታት ብሓጺሩ ኩብራት ኸታተልትና ቀጺልና ንቕርበልኩም ጽማቕ ሓበሬታ ሓፈሻውን ወተሃደራውን ፖለቲካዊ ኩነታት ከባቢና ብፍላይ ኣብ ዙርያ ናይቲ ብተሳታፍነት ሰራዊት ኤርትራ ብትግራይ ዝካየድ ዘሎ ኩናት ዘተኮረ ካብቲ ኢኢፒኤ ማለት ፕሮግራም ወፃኢ ኤውሮጳ ምስ ኣፍሪቃ ዝተፈላለዩ ምንጭታት ብምውካስ መዓልታዊ ዘዳለዎ ዘሎ ትሕዝቶ ዝተርጎምናዮ ኮይኑ እዚ ናይ ሎሚ ነቕርቦ ዘለና ትማል 16 ሎሚ 17 ጥሪ ዝተሓትመ ናይ ዝቐረባ መዓልታት ፍጻሜታት ዘንጸባርቕ እዩ። ቀጺልና ናብቲ ጽማቕ ዜናታት ነሰጋግረኩም። ዓውደ ኩናት ትግራይ ኣብዚ ሓለፉ 3 መዓልታት ብወገን ምብራቕ ካብ ኣኽሱም ናብ ዳዕሮ ሓፋሽ ዝተባህለ ቦታ ብዝተኻየደ ከቢድ ውግእ 4 በጦሎኒታት ሰራዊት ኢትዮጵያን ኤርትራን ብሓይልታት ምክልኻል ትግራይ ምሉእ ብምሉእ ተደምሲሶም። ኣብቲ ውግእ ሓይልታት ምክልኻል ትግራይ ብብዝሒ ኣጽዋር ከም ዝሰለብውን ነቶም ጸብጻባት የመልክቱ። ኣብ ከባቢ ውቕሮ ጽገረዳብ ዝበሃል ቦታ እውን ኩናት ይቕጽል ኣሎ። ቅድሚ 2 መዓልታት እውን ካብ ዓድዋ ናብ ዕዳጋ ዓርቢ ኣብ ዝወስድ ድርዋ ገረድ ዝተባህለ ቦታ 1 በጦሎኒ ዝኸውን ሓይሊ ሰራዊት ኢትዮጵያን ኤርትራን ከም ዝተደምሰሰ ጸብጻባት ይሕብሩ። ኣብ ካልኦት ዝተፈላለዩ ከባቢታት ትግራይ እውን ተመሳሳሊ ውግኣት ይቕጽል ኣሎ። ኣብ ከባቢ ሕሞራ ኣብ ዝርከብ ናይ ውግእ ዞባ ብርቱዕ ቃጸሎ ሓዊ ከም ትራእየ እውን እቲ ሓበሬታ የመልክት። ተኽስን ዕግርግርን ናብ ኣዲስ ኣበባ። ኣብ ኣዲስ ኣበባ ተኽስን ዕግርግርን ዘርኢ ቪድዮ ኣብ ኢንተርነት ተዘርጊሑ። እቲ ናይ ኢኢፒኤ ጸብጻብ ተወሳኺ ሓበሬታ ከም ዘይብሉ እኳ እንተጠቐሰ ኣብ ባይታ ዝርከቡ ምንጭታት ከም ዝሓበሩና ምእመናን ክርስትና ኣብ ኣዲስ ኣበባ ኣብ ፊት ሓደ መስጊድ ኣብ ዝርከብ ቅርዓት ናይ ጥምቀት ስነ ስርዓት ኣብ ዘኽብሩሉ ዝነበሩ ኣጋጣሚ ኣመንቲ ምስልምና ድሕሪ ዘካየድዎ ተቃውሞ ግጭት ምስተላዕለ ዝተኸስተ ተኽሲ ኣኽበርቲ ጸጥታ ምዃኑ ይሕብር። እዚ ትርእይዎ ሓጺር ቪድዮ ነቲ ኩነታት ዘመልክት እዩ። ኣኼባ ዩኒቨርስቲ መቐለ ብኣብዪ ኣሕመድ ዝተረቑሐ ላዕለዋይ ሓላፊ ግዜያዊ መንግስቲ ትግራይ ሙሉ ነጋ ምስ መምህራንን ኣመሓደርትን መቐለ ዩኒቨርስቲ ኣብ ዘካየዶ ርሱን ክትዕ ዝነበሮ ኣኼባ ብዙሓት በዳህቲ ሕቶታት ገጢሞሞ። ኣብቲ ኣጋጣሚ ሰራዊት ኤርትራ ካብ ትግራይ ክወፅእ ከም ዘለዎን ፈደራላዊ መንግስቲ ኢትዮጵያ እኳ እንተሓተተ እቲ ሃገር ንሰራዊት ኤርትራ ካብ ትግራይ ክወፅእ ከተገድዶ ዓቕሚ ከም ዘይብላ ፈደራላዊ መንግስቲ መልሲ ከም ዝሃቦ ሓቢርዎም። ነቶም ተቃውሞታት ዘርእዩ ዘለዉ ትግራዎት ክመፆም ብዛዕባ ዝኽእል ሳዕብየን ብዝምልከት ንዘቐረበሉ ሕቶ ፍርሕን ስክፍታን ብዘንጸባርቕ ኣቀራርባ ብዝሃቦ መልሲ ድማ ነዚ ዝብለኩም ዘረባ ዘይትሰምዑ እንተ ደኣ ኮንኩም ናብቲ ምድረ በዳ ከድኩም ምስቶም ዝዋግኡ ዘለዉ ተጋሩ ተጸንበሩ ኢልዎም። ብኻልእ ወገን ሓደ ናይ ሕቡራት ሃገራት ጉጅለ ረድኤት ወተሃደራዊ ልብሲ ዝተኸድኑ ዕጡቓት ሓይልታት ኤርትራ ኣብ ትግራይ ከም ዝረኣየ መስኪሩ። ኤርትራውያን ስደተኛታት ኣብ ትግራይ ስድራ ቤት ናይ ሓንቲ ካብ መዓስከር ስደተኛታት ሕጻጽ ዝተጨውየት ይርጋኣለም እያሱ ሓጎስ ዝተባህለት ኤርትራዊት ጓል ኣንስተይቲ ዳሃያ ከም ዘይብሎም ብምግላጽ ሃለዋታ ከም ዝሃጠመ ይሕብሩ ኣለዉ። ንሳም ዝተጨውየት ኣድያም ከሰተ ጓል 12 ዓመት ከምኡ ድማ መርሃዊ መብራህቶም ዝተባህሉ ደቃ ብዘይና ባይ ከም ዝተረፉ ተፈሊጡ። ምርሻን ነባራ ሰበ ስልጣን ህውሓት ክልላዊ መንግስቲ ትግራይ ኣብ ዝሃቦ መግለጺ ተጋደልቲ ስዩም መስፍን፣ ተጋዳላይ ኣባይ ጸሃየ ከምኡ ድማ ተጋዳላይ ኣስመላሽ ወልደ ስላሴ ብምኽንያት ዕድሚኦምን ኩነታት ጥዕንኦምን ኣብ ግንባር ኩናት ከም ዘይነበሩ ኣረጋጊጹ። ብትእዛዝ ኢሳያስ ብሓይልታት ኣብይን ሰራዊት ኤርትራን ከም ዝተረሸኑ እውን ይእምት። ስእሊ ሬሳታት ናይቶም ዝተቐትሉ ላዕለዎት ሓለፍቲ ሚኒስተር ጉዳያት ወጻኢ ነበር ኣቶ ስዩም መስፍን፣ ሚኒስተር ፈደራላዊ ጉዳያት ኢትዮጵያ ነበር ኣቶ ኣባይ ጸሃየ ከምኡ ውን ተጸዋዒ ባይቶ ወከልቲ ህዝቢ ነበር ኣቶ ኣስመላሽ ወልደ ስላሴ ኣብ ኢንተርነት ተዘርጊሑሎ። እቲ ስእሊ እቶም 3 መራሕቲ ብሓንሳብ ከም እተረሸኑ እምበር ኣብ ኩናት ከም ዝተቐትሉ ዘንጸባርቕ ኣይኮነን። ስእሊ ስዩም መስፍን ኣብ ግንባሩ ብጥይት ከም እተሃርመ የርኢ፣ ኣስመላሽ እውን ካልሲ ገይሩ ከሎ እዩ ዝረአ። ኣብቲ ስእሊ ዝኾነ ናይ ኩናት ሃዋህ ከም ዘይንጸባርቕ ድማ እቲ ጸብጻብ የመልክት። ሰራዊት ኢትዮጵያ ቀዲሙ ቶም ጥሮታት ዝወፁ ፖለቲከኛታት ኣብ ኩናት ምምራኽ ምስ ኣበዩ ከም ተቐትሉ እዩ ገሊጹ።
حدكاب اوم ماشملاش عين سووريو سئل ريساتات نايتوم نبارات تغارل تهوحات بتا ابيز مزوزو حلافق زياوم محدار تقرائي ملو نقائي وا فيسبوك تزرقيحو بعلت بيتن كل تدكن حلاف استاف ايتوبيا نبار جنرال ساركان قبرتن سايب منغست ايتوبيا تأسيروم አቦ መንበር አሲምባ ዲሞክራቲክ ፓርቲ ተባለ ሰልፍ ትግራይ አቶ ዶሪያስ ገዶም አካል ናይት በአቢ አህመድ ዝቆመ መሰጋገሪ መምህዳር ትግራይ ከሁን በብልጽግናን ተገብረሉ ዕድመ በመንጻጉ ከመታስረህ ጸብጻባት የመልክቱ ብሪጋደር ጀነራል ተስፋዬ አየለው ሐላፊ ክፍሉ ወፍሪ ሰራዊት ኢትዮጵያ ዋላኳ መንጎ ትግራይት ገለጡያት ሰባት ክሉ ዝሁሉን ተኾኑ ክንፈላልዮም አጸጋሚው ክብል ካብስራህ ብዛዕባዝ ተወገዱ ተጋሩ ምላሽቡ ላዕለው አዛዝ ሰራዊት ሱዳን ጀነራል አብደል ፈታህ አልቡርሃን አብከባቢ አልፋ ሸጋዶ ባት ንዝህሉ ዘሎ አሃዱታት ሱዳን አብዛሃቦ መግለጺ ኢትዮጵያ ሰላማውያን ሰባት በመቅታል ነትኩናት ከምዝ ጀመረቶ በመግላጽ ናብ ሐደገኛን ዘይምኹኒን ደረጃ ሐምዛ ረገቶ ይሕብር አምባሳደር ኢትዮጵያ አብካርቱም ሱዳን አብትግራይ ዝካያ ዘሎ ግጭት በመመዝማዝ መሬት ኢትዮጵያ ከምዝ ወሰደት ገሊጹ አምባሳደር ኢትዮጵያ በህብራት ኢማራት አረብ ሱለይማን ደደፎ ወገኑ እንዳሰ ግድብ አብከባብ መተማን በንሻንጉልን ስለዝርከብ ሱዳን ነተከባቢ በጽሐኒ ወክት ምልከላ በተዛዋር መንገድነ ተሐጽብውን እጀታይ ትብሎ መህላዋ በመጥቃስ ኢትዮጵያ በጽሒታን ምክልኻል አቅም ከምዘለዋ ይገልጽ ሱዳን ኢትዮጵያ ነህዳሰ ግድብ ዳግማይ ማይን መምላእ ንእትገብሮ ፈተናይ ከምዘይ ተፍቅደላ ተሕብር ኢትዮጵያ ክላኤር ሱዳን ከምዘይ ተሐሰት ትገልጽ ሐለቃ ሰራዊት ኢትዮጵያ ወገኑ ሱዳን አደናጋር ሐበሬታ በመዝርጋህነ ህዝብ ሱዳንን ኢትዮጵያና አብዘይድ ልኩነታት ከተምርሑ ትፍትን ከምዘላ ይሕብር ቻይና አብልዕሊ ኢትዮጵያ ቁጣዓ አትገልጽ አቢ አህመድ ንሚኒስተር ጉዳያት ወጻኢ ኢትዮጵያ ነበር አቶ ሲም መስፍን በመቅታሉ ቁጣዓ አኽም ዝገለጸ ጸብጻባት ሐቢሮም ሲዩም መስፈን አብዱሪያ ፖሊሲ ተሰማዓነትን ክብርን ዝነበሮ ዲፕሎማት ኮይኑ መሐንድስ ናይቲ ኢትዮጵያ ምስ ቻይና ዝመስረተቶ ኣብ ኢትዮጵያ ሰፊሕ ተሃድሶን ምዕባለን ትሕተ ቅርፂ ዘረጋገፀ ልምዓታዊ ምሕዝነት ኢትዮጵያን ቻይናን ይነይሩ እውን ትብል ህፁፅ ሓደጋ ጥምየትን ህልቂትን ኣብ ትግራይ ዝለሓኾ ደቓይቕ 8 ጥሪ 2021 ናይ ዝተኻየደ ኣኼባ ማእከል ምውህሃድ ህፁፅ ግብረ መልሲ ትግራይ 4.5 ህዝብ ትግራይ ህፁፅ ረድኤት መግቢየ ድልዮ ከም ዘሎ ኣመልኪቱ እቲ ኣባላት ውድብ ሕቡራት ሃገራት ኤምኤስኤፍ ሬድ ክሮስ ሲኣርኤስ ኖርዌጃን ቸርች ኤድ ከምኡውን ኣመሓደርትን ወከልቲ መንግስትን ዝተሳተፉ ኣኼባ ነቲ ኣብ ትግራይ ዘሎ ህፁፅ ኩነታት ንምግምጋም 5 ጋንታታት እኳ እንተቆመ ክልተ ካብኣተን ጥራይ ናብቲ ዝተመደበለን ቦታታት ከም ዝኸዳ እተን ሰለስተና ምዕራብ ሰሜናዊ ምዕራብን ማእከላዊ ዞባን ክኸዳ ዝተመደባ ብሰሪ ፍቓድን መንቀሳቐስን ኣብ ስራሕ ክዋፈራ ከምዘይከኣላ ይሕብር ወሓዚ ዝተማዛበለ ህዝብን ኣብ መቐለን ካልኦት ዓበይቲ ከተማታትን ብብዝሒ ይረአ ከም ዘሎ እዚ ድማ እቲ ንብረቱን እኽሉን ጥሪቱን ብወተሃደራት ዝተዘምተ ህዝቢ ሰብኣዊ ሓገዝ ንምርካብ ዓቕሉ ፀይብዎ ከም ዘሎ ዘመልክት ምዃኑ እቲ ዝመለቆ ጸብጻብ የመልክት እቶም ሰብኣውያን ማሓደርቲ ናብቲ ዞባታት ጥራይ ኢዶም እንተተመሊሶም መእተዊ ከም ዘይብሎም ሓደጋ ክበጽሖም ከም ዝኽእል እውን ይጠቅስ ኣማሓዳር ማእከላይ ዞባ ህፁፅ ረድኤት ቀልጢፉ እንተዘይተለኣይኹዋ ማይታ ሸሓት ህዝቢ ብጥሜት ክሃልቕ ከም ዝኽእል ይሕብር ሓደ ካብቲ ጸገማት ኣብ ግዜ ኩናት ኩለን እተን ኣብ ትግራይ ዝነበራ መካይን ስለ ዝተዘምታ ረድኤት ንምብጻሕ እኹል መጓዓዝያ ዘይምህላው እዩ ረድኤት ንምብጻሕ 2,000 ናይ ጽዕነት መካይን ከም ዘድልያ እውን እቲ ጸብጻብ ይጠቅስ ልዑ ግብረ መልሲ ግዜያዊ ኣማሓዳሪ ሙሉ ነጋ ንሰራዊት ኤርትራ ብዝምልከት ዝሃቦ ርእቶ ኢትዮጵያ ንሰራዊት ኤርትራ ካብ መሬታ ከተውጽኦ ዓቕሚ ከም ዘይብላ ግዜያዊ ኣማሓዳሪ ትግራይ ሙሉ ነጋ ዘስምዖ ዘረባ ቁጡዕ ግብረ መልሲ ከም ዘሰዓበ ተገሊጹ ጸዳለ ለማ ካብ ኣዲስ ስታንዳርድ ዝተባህለ ጋዜጣ ንርእቶ ናይቲ ግዜያዊ ኣማሓዳሪ ብዛዕባ ምውጻእ ሰራዊት ኤርትራ ብዝሃበቶ ግብረ መልሲ ኣብዚ እዋን እዚ ንህሉ ኩነታት ኢትዮጵያ ዘንጸባርቕ ዝኾነ ይኹን ተበግሶ ቅድሚ ኩሉ ድሕሪ ደጊም ኢትዮጵያ ልኡላውነት ዘለዎ ሃገር ከም ዘይኮነት ክእመነሉ ኣለዎ እታ ንመዋእል ወለዶታት ልኡላውነታ ብትብዓትና ተኸላኸለት ዝዓቀበት ሃገር ኣብዘን 76 መዓልታት ልኡላውነታ ብሓደ ነውፃዊ ሓይሊ ሽዋሕዋሕ ከም ዝበለ ድማ ክፍለጥ ኣለዎ ኢሉ
بحال وغنا بدي سابا كبز بلي هلاون من كسغاسن سراويتن سليان إرترائي رأكم زلو ازينا اي اي بي اي تم وقدين اوز ابتابي تكس كبرا تغاتا تلت ساتلاي تلفجين اصنام بتماسا سالو تحستو كالقوان كسابنو من لسكم دحان صنحو